ኣብዚ ቅንያት እዚ ካብ ከተማ ኣስመራ ተበጊስና ነዚ ብግመን ዒፍዒፍታን ዝተሸፈነ ጥውይዋይ መገዲ ባጽዕ እናስተማቐርና ኣብ ንኡስ ዞባ ጊንዳዕ ዝርከብ ጀራዲን ዓዲ ሮሶ ንምድህሳስ ኢና ተንቀሳቒስና። ቅርጺ መሬትን ኩነታት ኣየርን ምብራቓዊ ገማግም ብሓፈሻ፣ ሰግለለት ዘመንጨዎ ጥላሎት ድማ ብፍላይ ኣብ ዕለታዊ ህይወት፣ መነባብሮን ንጥፈታትን ጽልውኡ ቀሊል ክኸውን ኣይክእልን። ሓረስቶት ንዘካይድዎ ሓፈሻዊ ምንቅስቓስ ክሌማ ወሳኒ ግደ ስለ ዝህልዎ፣ እዚ ከባቢ እዚ ዝሓሸ ይኸውን። ካብኡ ውርድ ኢልካ ግን ብርቱዕ ሙቐት ንሓፈሻዊ ምንቅስቓስ ዘይጸሉ ኣይኮነን። ዓወት ብቓልሲ ዝፍጠር፣ ኣንጻር ብድሆታት ብዝካየድ ግጥም ስለ ዝኸውን ግን፣ እቶም ህይወቶምን ከባቢኦምን ዝጸልዉ ኣንጻር ባህርያዊ ብድሆታት ብዘካየድዎ ሓያል ጻዕርን ዘይጸዓድ መንፈስን እዩ። ኣብ ደማስ ዝካየድ ዘሎ ሕርሻዊ ንጥፈታት ሓደ ኣብነት ናይዚ ቃልስታት ተባሂሉ ክግለጽ ይከኣል። ለውጢ ነቲ ዘይንቡር ናብ ንቡር፣ ነቲ ዘይቅቡል ናብ ቅቡል፣ ነቲ ዘይከኣል ናብ ተጨባጥን ተመላኽን ምስግጋር እዩ። ኣጻድፍ፣ ኣኽራናትን ስንጭሮታትን ናብ ለጥለጥ ቦታ ምቕያር፣ ኣብቲ ከውሒ ለምዒ ምፍጣር፣ ብዓቢኡ ድማ ዝርካቡ ቅርጺ መሬት ናብ ምቹእ፣ ኣፍራዪ፣ ኣብ ጥቕሚ ሕብረተሰብ ብሓፈሻ፣ ልምዓት ጀራዲን ድማ ብፍላይ ደርማስ ዕቤት ምርካብ ሓደ ካብቲ ብሉጽ ማሕበራዊ ክብርታት ዝፈጥር እዩ። ደርማስ ኣብ ደማስ። እዚ መደብ እዚ ንተመክሮ ኣብነታዊ ሓረስታይ ዳንኤል ሓጎስ ዝድህስስ እዩ። ነዚ መሬት እዚ ንምድልዳል ዝተጠቕመሉ ሜላን ዝወሰደሉ ግዜን ኣመልኪቱ ክገልጽ ከሎ ኸኣ ኣቶ ዳንኤል ሓጎስ፣ እቲ ጻዕሪ ከቢድ እዩ፣ ግን እቲ ቀንዲ ወሳናይ ዕላማ እዩ። ዕላማ ናብዚ ዘምጻኒ ንሕርሻ ስለ ዝኾነ፣ ንሱ እውን ብኡ ከድምዕ ኢለ ስለ ዝኣተኽዎ፣ ነዚ ነገር እዚ ከቢድ ጉልበትን ከቢድ ገንዘብን ኣፍሲሰ ከምዚ ክገብሮ ክኢለ ማለት እዩ። ካብዚ እውን ተሰጋጊረ ናብዚ መደበይ ደሓር ካልኣይ ነዚኣ ወዲአ እውን መበል ሳልሳይ ናብቲኣ እታ መደበይ። ግን ነዚ ኩሉ ክገብር እንታይ ነይሩ ጉድለት? ከምዚ ናይ ማይ ሽግር ነይሩ ማለት እዩ። ነዚ ናይ ማይ ሽግር ከዓ ሕጂ በዚ ዘሎ ግዜያዊ ናብ ሶላር ኣተኣታትየ ባስካ ሰሪሐ እውን ነዚ ከልምዖ እቲ መደበይ ማለት እዩ። ደማስ ዋላ እኳ ንንውሕ ዝበለ ኣዋርሕ ዝጸንሕ ዛራን ሃብታም ትሕተ ባይታዊ ማይ ዘለዎ እንተኾነ፣ ጸዳፍ ጎቦታትን ስንጭሮታትን ዝዓብለሎ ቅርጺ መሬት ዘለዎ ብምዃኑ፣ ጽበት ናይ ዝሕረስ መሬት ዘለዎ እዩ። ከምኡ ክንዲ ዝኾነ ኸኣ፣ ኩሎም እቶም ኣብ ልምዓት ጀራዲን ተዋፊሮም ዝርከቡ ልዕሊ 100 ዝኾኑ ሓረስቶት፣ ኣብ ወሰናስን ሩባን ዝርከብ ለጥለጥ መሬት ጥራሕ ተሓጺሮም እዮም ልምዓታዊ ንጥፈታት ስርሖም ከካይዱ ጸኒሖም። ኣቶ ዳንኤል ሓጎስ ግን ኣሰር ናይቲ ኣቐድም ኣቢሉ ንሽግራት ናብ ዕድላት፣ ንሕጽረታት ናብ ርኽበታት ንምቕያር ሓሊኑ፣ ብማሳን ቡንታን ጎቦታት ነዲሉ፣ ብፍራዛን ባዴላን ኣደላዲሉ፣ በግራብ ኣራንሺ፣ መንደሪኒ፣ ለሚንን ካልእን ናብ ገነት ቀይሩ ዝርከብ ዘሎ ኣቶ ሮቦዳን ማሕሙድ ብምስዓብ ሓቦን ተስፋን ሰኒቑ፣ ብመሰረት ናይቲ ብመሃንድሳት ቀይሱን ኣንዲፉን ኣስኢልዎ ዘሎ ፕላን፣ ነተን ባዕሉ ዝውንነን ማሽነሪታት ብምውዳድ፣ ነዚ ጸዳፍ ጎቦ ኣብ ናይ ምቕዳድን ምዝላይን ስራሕ ተጸሚዱ። ቤት ዛጊ ዘካየዶ ጻዕርታት ስራሕ ድማ ሎሚ ድሮ ሸሞንተ ሰፋሕቲ መደባዊ ዛላታት ክሃንጽ ክኢሉ። እወ፣ ሕጂ ኣነ እቲ መደብ ሰፊሕ እንድዩ። እቲ መደብ ሒዝናዮ ዘለናስ ሰፊሕ እዩ። እወ። በብደረጅኡ ኢኻ ከዓ ትኸዶ፣ ኩሉ ብሓንሳብ ክትዓሞ ኣይትኽእልን። እዚኣ ቀዳመይቲ ከምኣ ነይራ። ከመይ? ከምዚኣ ጎቦ እኮ እያ ነይራ እዚኣ። እወ። ንዓ ግን ሕጂ መዳሚድና ኣብዚ ከምዚ ደረጃ ኣብፂሕናያ። ነዲቕና ዛሊና ማለት እዩ። እወ። ድሓር ናብዚኣ ክንሰግር ኢና። ናብዚኣ ክንሰግር ከዓ ምስ ሰገርና ነይርና። ኩላ እስካዕ ከምዚ በፂሕና፣ ኣብ መንጎ ግን ዶዘር ተበላሻትና። ከምኡ እውን እዚ ናይ ባስካታት ነገር ስለ ዘይሰራሕና ኣወንዚፍናያ ማለት እዩ። ተረዲእካ? እምበር እዚ እውን ከምዚ ይፅበየ ዘሎ። ሕጂ ነዚ ነዲቐ ዛልየ ከምኡ ኣግራብ ክዝራእ እዩ። ኩልማ እዩ። ኣባት፣ ናይ ተፈጥሮ ነገር ልዕሊ ቁጽጽር እዩ። ነገረ ባህሪ ኣብ ቦትኡ እናሃለወ ግን ተራን ግደን ሓረስታይ ኣብ ጻዕሪ ስራሕን ተባላሓትነትን ይምዘን። እዚ ጸዳፍ ጎቦ ብምጽልጻልን ምድልዳልን ኣብ መዓላ ልምዓት ሕርሻ ዝቕየር ዘሎ እምባ ኸኣ ምስክር ሓያል ተበግሶን ተባላሓትነትን ምዃኑ ብዘይ ልሳን እዩ ዘነጽር። ወዲ ሰብ ንነገራት ይቕይር። ካብ ጸንሐ ናብ ዝሓሸ፣ ካብ ዝሓሸ ናብ ዝበለጸ ገስጋስ ከምርሕ ናይ ኩሉ ግዜ ጻዕሪ ስራሕ ይሓትት። ስራሕ ተጨባጢ ለውጢ ዘርኢ፣ ፍረ ዝሕፈሶ፣ ናብራን ኣነባብራን ዝቕይር፣ ብዓቢኡ ድማ ምዕባለ ዝፈጥር ከይዲ እዩ። ሕጂ ነዚ ተጥፍኦ ታሽም ኳንቲቲ ገምታሲ ኩሉ ኣለዎ ተሰርሐ። ሕጂ ንዑ ሒዝካ ኢኻ ገልጸልካ ዝኽእል ኣነ ማለት እዩ። ግን ንኩሉ ነገር እንታይ መስለካ? እንድሕሪ ዕላማ ኣለካ ኩሉ ነገር ከቢድ በቲ ሓደ ግን ከዓ ቀሊል እዩ። ሕጂ ኣነ ኣብዚኣ ኣትየ ስለ ዘለኹ፣ ሙሉእ ነፍሰይ ኣብዚኣ ኣትየ ስለ ዘለኹ፣ ነዚኣ ምስ ወዳእኹ ናብዚኣ ክሰግር ምዃነይ እያ ንዓ ክገልጸልካ ዝኽእል። እቲ ምስ ሓዘ ዘገድብ፣ ጀሚሩ ዘየቋርጽ፣ ኣደልዲሉን ዝረገጾ፣ ኣትኪሉን ዝጨበጦ ርሑቕ ጫፉን እንተኾነ ካብ ምብጻሕ ኣይዕንቀፍን። ምኽንያቱ ሕልና እንተዘይተሳዕረ፣ ኣላሽ እንተዘይበለ፣ ዕላምኡ ወትሩ ምስ ፈጸመ እዩ። ኣብ ኤርትራ መስናዊ ሕርሻ ኣብ ዝተፈላለየ እዋናት እዩ ተጀሚሩ። ዘመናዊ ሕርሻ ኣብ ሃገርና ምስ ምትእትታው መግዛእቲ ጥልያን ዝመስለው ግን ብዙሓት እዮም። ኣብ ምብራቓዊ ጎላጉል መስኖ ለሚ ናይ ልዕሊ 100 ዓመት ዕድመ ክቁጽር እንከሎ፣ መስኖ ነግሒ ድማ መግዛእቲ ጥልያን ሰረት ሒዙ ከምዕብል ጀሚሩ። ብኡ መጠን ድማ ኣብ ቁጠባ ኤርትራ ዓቢ ኣበርክቶ ነይርዎ። ብርግጽ ማሽነሪ ተጠቒምካ ዝማዕበለ ሕርሻ ተሰሪሑ እዩ ጥራሕ ዘይኮነ፣ ክሳብ ናብ ኤውሮጳን ማእከላይ ምብራቕን ምህርቲ ኣሕምልትን ፍረታትን ከምኡውን እንስሳታት ሰደድ ይገብር ነይሩ። ሕርሻ፣ ማሕረስን ልምዓት ጀራድን ኣብ ኤርትራ ነዊሕ ሰረት ዘለዎ፣ ዓሚቕ ናይ ተመክሮ ፍልጠት ዝተደለቦን ካብ ትውልዲ ናብ ትውልዲ ዝሰጋገር ክቡር ባህሊ እዩ። ብመንጽር እዚ ድማ ሕብረተሰብ ኤርትራ ኣብ ሕርሻዊ ገስጋስ ምስቲ ሃብታም ባህሊ ስራሕ ተደማሚሩ ዝተኣከበ ሃብቲ ኣለዎ። ጸዓት ኣብ ኩሉ መዳያዊ ህይወት ሕብረተሰብ ዝህልዎ ግደ ዓቢ እኳ እንተኾነ፣ ዝሓቶ ዋጋ፣ ዝህልዎ ቀረብ፣ ዝፈጥሮ ሃጓፋት ብመጠን ዕዳጋ ዓለም ተገዛኢ ስለ ዝኸውን፣ ኣብ ተጠቀምቱ ኩሉ ግዜ ኣሉታዊ ስምብራት ምስ ገደፈ እዩ። ኣካል ናይዚ ሃላኺ ዝኾነ ጸጋታት ተፈጥሮ፣ ኣብ ዝሓለፈ እዋናት ተመራመርትን ሓለይትን ጸጋታት ባህሪ ተተካኢ ጸዓት ኣብ ምድህሳስን ምርካብን ምርምራዊ ጻዕርታት ከካይዱ ጸኒሖም እዮም። ከም ውጽኢት ናይቲ ዘካየድዎ ምርምራዊ ስራሓት ከኣ፣ ጸሓያውን ንፋሳውን ጸዓት ገለ ካብቲ ዝበለጸ መተካእታ ነዳዲ ኮይኑ ተረኽበ። ርቀትን ዕምቆትን ተወሲኽዎ ከኣ ሎሚ ኣብ ኩሉ ተደላይ ኣገልግሎት ክዝውተር ክኢሉ ኣሎ። ሓደ ካብኡ ኣብ መስናዊ ሕርሻ እዩ። ሕጂ ንሕና ብሞተረታት ኢና ንጥቀም ነርና። እዚአን ዝረኣኻየን ሓሙሽተ ዒላ ኣለዋ ማለት እዩ። ሕጂ ኣብዚ ግዜ ወርሒ 5፣ ወርሒ 6፣ ወርሒ 7፣ ወርሒ 8 ነዘን ኩለን ኣልዒልካ ተጥፍኦ ነዳዲ መዓት እዩ። ተዲካላ ኣብቲ ግዜ ፀሓይ ከዓ ፀሓይ ምስ በርትዐ እንተ ሓንቲ ትስብር፣ እታ ሓንቲ ናብቲ ሓደ፣ ነቲ ሓደ ከየርከብካሉ ናብቲ ሓደ ብዙሕ ተኣሽሙ ዝኾነ ካብኡ እዛ ምስ ሰብ ተማኺርካ ትገብሮ ፅቡቅ እዩ። ናብ ሶላር ከተኣታቱ ክኢለ ማለት እዩ። ተዲካላ ሕጂ ፀገም ናይ ማይ እንዳተፈትሐ መፅዩ። ንብቕዓትን ብልጫታትን ናይዚ ሎሚ ኣቶ ዳንኤል ሓጎስ ከም መተካእታ ነዳዲ ኣተኣታትይዎ ዘሎ ቴክኖሎጂ ኣመልኪትና ምስ ሓላፊ ክፍሊ ኦፕሬሽን ኣብ ሚኒስትሪ ሃብቲ መሬት ማይን ኣከባቢን ኣቶ ርእሶም ተኽለማርያም ተዘራሪብና ነና። ኣብ ሕጂ ወዲ ሓጎስ ኣተኣታትይዎ ዘሎ ሓንቲ ሶላር 305 ዋት እያ ተመንጩ። እዘን 30 እየን። እዘን 30 9.1 ኪሎዋት እየን ዘመንጭዋ። እዚ 9.1 ኪሎዋት ን5.5 ኪሎዋት ፓምፕ እዩ ዘተስኣልና። ሕጂ እቲ ፖምፓ ዓቕሙ ኣብ 80 ሜትሮ ብራኸ፣ ብቀጥታ ብራኸ ንብሎ፣ ኣብኡ 25 ሜትር ኪዩብ ኣብ ሰዓት ይህበና። 25 ሜትር ኪዩብ ማለት 25 ሊትሮ ሲ ኣብ ሰዓት ይህበና ማለት እዩ። ቀሊል ማለት እንድሕሪ ብሊትር ፐር ሰከንድ እንድሕሪ ሓሲብናዮ ሲ 6.9 ከባቢ ን7 ሊትሮ ከባቢ እዩ ዝህበና። ሊትሮ ዶ? ሊትር ኣብ ሰከንድ። ኦኬ፣ ፐር ሰከንድ። እወ፣ ፐር ሰከንድ ሲ 7 ሊትሮ ከባቢ እዩ ዝህበና። እዚ ማለት ቀሊል ነገር ኣይኮነን። እዚ ሕጂ ኣንተቦይ እውን ክሳይ ጀሚርናዮ እዚ ከም ዝነበርና፣ እዚ ሕጂ ኣብ ባስካ ክኸውን ኣለዎ። እዚ ሕጂ ተገይሩ ዘሎ ሲስተም ናይ ባትሪ የብሉን። ባትሪ ስለ ዘይብሉ እቲ ማይ ኣብ ባስካ እዩ ክተሓዝ ዘለዎ። ኣብዚ ንብሎ ዘለና 60 ሜትሮ ወይ 80 ሜትሮ ኣብ ዝስራሕ ባስካ ኣብኡ ክእከብ ኣለዎ። ሕጂ ንግዚኡ ኣቶ ዳንኤል ባስካ ይሰርሐና ኣሎ ብዝተፈላለየ ምኽንያት። ሕጂ ቀጥታ ብናይ ፋሮ ሲስተም እዚ ቀጥታ ናብ ግራት ብምፍሳስ እዩ ዘስትዮ ዘሎ። ነዳዲ ብኣንጻርቲ ዝህቦ ናይ ጸዓትን ኣገልግሎትን ጠቕሚ ኣብ ብከላ ኣከባቢ ዘለዎ ጽልዋ ኣቃሊልካ ዘይረአ ጉዳይ ምዃኑ ኩሉ ሰብ ዝፈልጦ እዩ። እዚ ኣብ ዝሓጸረን ዝተናውሐን እዋናት ሳዕቤናቱ ዝረጋገጽ ሓደገኛ ተርእዮ እዚ ንምንካይን ንምውሓድን ተባሂሉ ካብ ዝካየድ ጻዕርታት ሓደ ምትእትታው ጸሓያውን ንፋሳውን ዝኣመሰሉ ምንጪ ጸዓት እዩ። ሕጂ ኣነ ዓሚ እንደ ፈቲነ ብንእሽተይ፣ እታ ንእሽተይ ግን ኩሉ ረብሓታት ኣርእያ ኣጽኒዐያ ማለት እዩ። ሓደ ናይ ነዳዲ፣ ክልተ ብከላ የለን፣ ሰለስተ ናይ ምርባሽ ናይ ሞተረታት የለን፣ ኣርባዕተ ሞተረ ተባላሻትኒ ኢልካ ናብ ትጎዮ ነገራት የለን። ተዲቀላ ከባቢ ኩሉ ኣይተ ረበሻ ዝበሃል የብልካን። ንኩሉ ኩሉ ነዚ ምስ ኣጽናዕኩ ናብቲ ዓባይ ክኣቱ ተገዲደ ማለት እዩ። ናይቲ ዓባይ ውዕፂትካ ከምዛ ትሪኣ ብጣዕሚ ኣነስ ሕጉስ የብለካ በዚ ነገራት ብኩሉ ብኩሉ ተዲያላ ብዓይቡ ብዓይቡ ሲ ነዳዲ ክንደይ የጥፍእ ነይረ። ተዲካ ማለት ነዳድስ ብዙሕ ኢና ነጥፍእ ነይርና። ካብኡ ሕጂ እንዳነከና ንመጽእ ኣለና። ሕጂ ኩሉ ኣብ ከምዚ እንድሕር ተዋፊሩ እውን ወላ እቲ መንግስቲ ባዕሉ ነቲ ነዳድስ ብዶላር እዩ ደምፅኦ። ድሕሪ ከምዚ ኣቲና ናይ ኩላህና ረብሓ እዩ። ተረዲኣ እንተላ ዋና ሕጂ ዝክፍሎ ዝደሊ ሲ ኩሉ ሰብ ኣብ ከምዚ ክዋፈር ጽቡቅ ኮይኑ ይስምዓኒ ንዓይ ማለት እዩ። እቲ ክቡር ክቡር ዋጋ ይጠልብ፣ እቲ ዝበለጸ ዝዓበየ ጥንቃቐ ይሓትት። እቲ ዘሎ ከምቲ ዘለዎ ክቕጽል፣ እቲ ዝነበረ ዝያዳ ክሰፍሕን ክምዕብልን ዕቱብ ተገዳስነት ስራሕ የድልዮ። ልዕሊ ኩሉ ኸኣ ኣብቲ ዘይትካእ ባህርያዊ ሃብቲ፣ ካብኡ ናብኡ ድማ ማይን ዓይኒ ማይን። ሕጽር ብዝበለ ኣገላልጻ፣ ማይ ኩሉ እዩ። ብዘይ ማይ ዝቕጽል ህይወትን ዝካየድ ንጥፈትን ፍጹም የለን። እዚ ኩሉ ዝፈልጦ ሓቂ እዩ። ኮይኑ ግን ንማይ ብኹሉ ባህርያዊ ለውጢ፣ ማለት ብሰንኪ ኣብዚ ዘለናዮ ዘመን እንዕዘቦ ዘለና ምዝባዕ ዓለማዊ ክሌማ፣ ንሱ ዘስዕቦ ኣከባብያዊ ብድሆታትን በቲ ሓደ ሸነኽ፣ ማይን ውጽኢት ማይን ብዝኾነ ማዕከን ማይ ከኣ በቲ ካልእ መዳይ፣ ብደረጃ ኩሉ ማሕበረሰብ ዓለም ዕቱብ ጥንቃቐን ሓያል ተገዳስነትን ዝጠልብ ጉዳይ ምዃኑ ዝሰሓት ኣይኮነን። ነዚ ሎሚ ኣልማዕቲ ጀራዲን ሃገርና ዝጥቀምሉ ዘለዉ ንምቕርጣዎ ክግበር ዝግብኦ ነገራትን ብዝምልከት ከኣ፣ ማይ ሕጂ ንሕና ከም ኣነ ከም ኣባል ክፍሊ ሃብቲ ማይ ኣነ እቲ ዘሎ ኣተሓራርሳ ሕጂ ኣብዚ ናይ ሃገርና ብጣዕሚ ማይ ዘባኽን እዩ። ኣብ ሓንቲ ተኽሊ ክትሰትዮ ዝግባእ ሲ ልዕሊ እዩ ዝፈስስ ዘሎ። ሕጂ ዋላ እዚ ሕጂ ዝበልኩኻ ካብ 6 ሊትሮ ስጋብ 7 ሊትሮ ኣብ ሰከንድ ትስሕብ ዘላ። እዚ ሕጂ ብናይ ክፍሊ ሃብቲ ማይ እንድሕር ርኢናዮ ብዙሕ እዩ፣ ብጣዕሚ ብዙሕ እዩ። ሕጂ ካብ ክንዲ ብዚ ፋሮ ወይ ከዓ መሬት መሬት ንገብሮ፣ ሕጂ እሱ ነታ ተኽሊ ጥራሕ ኣይኮነን ኣብ መሬት ይኣቱ፣ ናብ ዘየድሊ ንዕኦም ከማን ነቶም ሓረስቶት ሲ ጸገም ዝፈጥረሎም ዘየድሊ ሳዕሪ ጻህያይ እንዳበዝሐ ንዕኦም እዩ ዘሸግሮም። ሕጂ ኣነ ከም ኣባል እንዳ ማይ መጠን እቲ ናይ ኣተሓራርሳ ሲ ዋላ እቲ ናይ ማይ ኣጠቓቕማስ ውርጹጽ ክኸውን ብቆጣቢ መገዲ ክሰቲ ኩሉ ሲ እንተተኻኢሉስ ብቱቦ ኣብታ ንተኽላ ተኽሊ ንዓ ጥራሕ ከም ዝበጽሓ እንተዝግበር እቲ ዝሓሸ እዩ። ሓላፊ ኣሃዱ ምዕቃብ ሓመድን ማይን ኣብ ሚኒስትሪ ሕርሻ መንእሰይ ሚካኤል ብርሃነ ብኣጋጣሚ ኣብቲ ቦታ ዝረኸብናዮ እዩ። ሓመድን ማይን ከይዓቀብካ ብዛዕባ ዘራእቲ፣ ቡቕሊ፣ እንስሳ፣ ብዛዕባ ዝኾነ ክዛረብ ኣይትኽእልን ኢኻ። ምኽንያቱ ኩሉ ዝግበር ኣብቲ ሓመድን ኣብቲ ማይን እዩ። እቲ ሓመድ ፍርያም እንተደይኮይኑ፣ እንተደይተዓቂቡ፣ ፍርያምነቱ እንተደይማዕቢሉ፣ እቲ ዝነጠበ ማይን ትሕተ ባይታዊ ዘሎ ማይን ብግቡእ እንተደይተጠቂምካሉ፣ ኣብቲ ዝድለ ናይ ውሕስነት መግቢ፣ ኣብቲ ዝድለ ናይ ምቕጻል ናይ ህይወት የለን ማለት እዩ። ስለዚ ምዕቃብ ሓመድን ማይን ናይ ቀዳምነታት ቀዳምነት ፖሊሲ ናይ መንግስቲ ኤርትራ እዩ። መጠን ከዓ ሓደ ካብኦም ኣብዚ ቦታ እዚ ንሪኦ ዘለና ከም ትርእይዎ ኣብ ኣጻምእ ቦታ እዩ። ክትሰርሓሉ ኣይኮነስ መጺኻ ክትርእዮ እዩ እቲ ጸሓዩን እቲ ኢንቫይሮንመንትን ዘጽልኣካ ወይ ከቢድ ቦታ። ኣብዚ ከቢድ ቦታ ግን ኣቶ ዳንኤል ሓጎስ እዚ ተኣምራታዊ ወይ ኣብነታዊ ዝኾነ ስራሕ ሰሪሑ። ብቲ ዓይኒ ናይቲ ስራሕ ወይ በቲ ናይ ምዕቃብ ሓመድ ማይን ማለት እዩ። ዝኾነ ጀርዲን ኣብ ዝኾነ ቦታ ትሪኦ ኣብ ጎላጉል ዝኾነ ቦታ እዩ። ኣብ ጎላጉል ሞተረ ገይሮም ናብቲ ዳውንስትሪም ወይ ናብቲ ትሕቲኡ ከልምዑ ኢኻ ትርኢ። ኣቶ ዳንኤል ግን መጀመርያ እቲ ናይ ምዕቃብ ሓመድ ማይን ስራሕ ሰሪሑ። እንታይ እዩ እዚ ናይ ምዕቃብ ሓመድ ማይን ስራሕ? ብዙሓት ዓይነታት እንዲዮም ዘለዉ ናይ ምዕቃብ ሓመድ ማይን ስራሓት። እዚ መደባዊ ዛላ ወይ ቤንች ተረስ ንብሎ፣ ካብ ታሕቲ ነዲቕካ ስሎፕ ሓሊኻ እቲ መሬት ብምድልዳል መጀመርያ ነቲ ዝተረኽበ ሓመድ፣ ደሓር ከኣ እቲ ምሩጽ ሓመድ ኣብ ላዕሊ እናገበርካ ብግቡእ ነዲቕካ ሜዳ ምፍጣር ወይ ለበል ምግባር እዩ። ብትሕቲኡ ብትሕቲኡ እንዳበልካ ሕጂ ኣብቲ ታሕቲ ገለ ናይ 50 ሜትሮ ዝኸውን ስፍሓት ዘለዎ ሓደ ጎልጎል ተፈጢሩ፣ ልዕሊኡ ከምኡ፣ ልዕሊኡ ከምኡ፣ ኣብቲ ላዕሊ ትሪ ዕቃበ ስለ ዘለዎ ቁሩብ ጽብብ ዝበለ ጌርካ፣ እዚ ብዙሕ ጉልበት፣ ብዙሕ ጻዕሪ፣ ግን ኣብነታዊ ውጽኢታውን ዝኾነ ስራሕ ሰሪሑ። ብዛዕባ እቲ ሎሚ ኣቶ ዳንኤል ኣተኣታትይዎ ዘሎ ጸሓያዊ ጸዓት ኣመልኪቱ ኸኣ፣ ምስኡ ድሳነ ከኣ እዚ ናይ ሶላር ኣካይዱ። ሕጂ እዚ ሶላር እንታይ ክጠቅም? ሓንሳእ እቲ ወጻኢታት ምስ ኣውጻእካዮ፣ እቲ ራኒንግ ኮስት ወይ እቲ ቀጻሊ ዝወጽእ ወጻኢታት የብልካን። ሕጂ ነዚ ከቢድ ወጻኢታት እዩ ገይሩሉ ኣብ መጀመርያ። እዚ ምስ ገበረ ሕጂ ብደይ ወጻኢ ናይ ነዳዲ ፓምፕ ገይሩ ከስቲ ይኽእል እዩ። ሕጂ ኣብዚ ከም ዝረኣናዮ ኣብ እዋን ጸሓይ ዘለዎ ግዜ ብቐጥታ ናብ ግራቱ ከስቲ ተዓዚብና። ሕጂ ሓንቲ ነገር ተተረፋ ኣብዚኣ እንታይ ኣላ? እዚ ሲስተም እዚ ናይ ሶላር ወይ ባትሪ ክህልዎ ኣለዎ ንግዜ ምሸት ፓምፕ ክገብረልካ ወይ ክጭንጓዓልካ፣ ወይ ከዓ እዚ ባስካ ሰሪሕካ ኣብ ግዜ ፀሓይ ነቲ ማይ ናብኡ ተብሎ እሞ ኣብ ዝደለኻሉ እዋን ከዓ እቲ ማይ ናብቲ መዓላ ንኸምኡ ክውዕል እዚ የድልየካ። ሕጂ እዛ ስራሕ እዚኣ ብግቡእ መፅናዕቲ ተገይርላ እታ ማይ በዛ ሓይሊ እዚኣ ስጋዕ ኣብቲ ትጭንግዐሉ ቦታ ናይ ባስካ ትስራሐሉ ቦታ ብመጽናዕቲ ተወዲኣ ኣላ። ሕጂ እታ ባስካ እንድሕር ደኣ ተሰሪሓ ኩሉ ሽግራት ፈትዮ ማለት እዩ። እዚ ንሪኦ ዘለና ጎቦታት ናይ ማይ ጸገም የብሉን፣ ናይ ግራውንድ ወተር። እቲ ናይ ጸዓት ጸገሙ ዝነበረ ኸዓ በዚ ሜላ እዚ ገይሩ ክፈትሖ እዩ። ጥጡሕ መገዲ ኣብ ኣሳልጦ ጉዕዞ ዝህልዎ ተራ ንምግማቱ ዘሸግር ኣይኮነን። ጥጡሕ መገዲ ኣብ ምቑጣብ ግዜ፣ ጉልበት፣ ጸዓት ወዘተ ወሳኒ ግደ ኣለዎ። ጠቕምን ኣበርክቶን ጥጡሕ መገዲ ብተገልገልቱ ዝወሃቦ ክብርን ዝሕዞ ቦታን ዓቢ እዩ። ሎሚ ኣቶ ዳንኤል ሓጎስ ነቲ ኣብ ክራማት ብሰንኪ ውሕጅን ንሱ ዘስዕቦ ናይ ውዕሎን ሕድሮን ጸገማት ንምግልጋል ነቲ ሩባ ተቐኒቱ ዝኸይድ ደንደስ ጎቦታት ነዲሉ ተርቢዑን ናብ ትካሉ ዘእቱ 4 ኪሎ ሜትር ሓድሽ መገዲ ክሃንጽ ብምኽኣሉ ንዕኡ ይኹን ነቶም ቅድሚኡን ድሕሪኡን ዝርከቡ ሓረስቶት መሰርሆት ክፈጥር ክኢሉ ዘሎ ጻዕራም ሓረስታይ እዩ። እቲ ጻዕሪ ሲ እዛ ሩባ ምስ ተሸገረትኒ ናይ ግድን እየ መንገዲ ክፈጥር ተዲኣላ። ሕጂ እዛ ጎቦ ሰሪሕናያ ማለት እዩ። እንታይ ሰሪሕካ? እዛ መንገዲ ሰሪሕያ ማለት እዩ። ሕጂ እዛ ሽግር ኣቃሊለያ ማለት እዩ። ግን ኣቃሊለያ ክብለካ ከለኹ ከዓ ኩሉ ግዜ ድቃስ ኣይኮነን። ከምዚ ሕጂ ትማሊ ዳሃረመት ወይ ከምዚ ሎማዓንቲ ዝረኣኻዮ ውሕጅ ኣባላሽልካ ትጸንሕ፣ እንዳሰርሓኻ እንዳጸገንካ ገለታትካ እቲ ነገር እንዳፈታሕካ ከታ ኣብዚ ብዙሕ ናይ መንገዲ ሽግር ኣሎ። ብዛዕባ እቲ ካብ ናይ ቅጥራን ጽርግያ ጋሕተላይ ናብ ደማስ ዘእቱ ናይ ሓመድ መገዲ ኣመልኪቱ ክገልጽ ከሎ ኸኣ ኣቶ ዳንኤል፣ ቀንዲ ካብቲ ሽግር ናህና ካብዚ ግራት ኣብዚ ነፍስሶ በቃ ኣብዛ መንገዲ ናይ ውሕጅን ኣብዚ ጽርግያን እዩ ቀንዲ ጸገምና። እቲ ጸገም ለካ ዝረኣኻዮ መንገዲ ውሕጅ መጽእ ሓንቲ ኩላ ድዋዕዋዕ ኢላ ትጸንሓካ። ምስ ሩባ ክትሰግር ኣይትኽእልን ኢኻ። ንዑ ክትጸርግ ነቲ ክትሰርሕ ገለ ምስ ረብረብና እዛ ጎቦ ብኣ ሰሪሐ ማለት እዩ። እዛ ጎቦ ከዓ ትሪኣ ኣለኻ ሕጂ ሓንሳብ ውሕጅ ተመጺኻ ተባላሾ፣ ግን ካብዚአን እዛ ፖክሊን ኣውፅኤ ገለገለ ሰርሓ። ታዲያላ ሕጂ ቀንዲ ጸገም ኮይናትና ዘላ ወላ ሕጂ ምዚ ሕጂ ዝሓለፈ ብዙሕ ታሽም ዘባላሸወልና ርኢኻየን ኣለኻ። እዘን ሕጂ ብዘን ክልተ ዒላ ተደፊነን ዘለዋ ኤክስካቫተር ኣምፂኻ ከማን ናይ ግሊ ኣምፂኻ ከይትፍሕር ኣብዚ ሎቤድ ዝሕልፍ መንገዲ የለን። ጥቓ ጋሕቴላይ ሳሬካ ነይራ ኣንተ ጠልጠል እናልካ ኢኻ ትሓልፍ። እንታይ ኮይኑ? እቲ ውሕጅ ኣበላሸዎ። ነየናይ? ነቲ ቢንቶ። ተረዲኣ እንተላ ሕጂ እቲ ዝኸበደ ጸገም ኣብ ጽርግያ ተዲካላ ኣውታች ጸገም ናብዚ ውሕጅ ክመጽእ ከሎ ግዜ ኣውታች እቲ ዝበርትዕ ጸገም ዘሎ በርቲ ካልእ በብኣ ተኣሽሙስ ፍታሕ እዩ። ኣብዚ ግን ከቢድ እዩ። ኣቶ ዳንኤል ሓጎስ ሎሚ ካብቲ ንኸልምዖ ዝተፈቕደሉ 20 ሄክታር መሬት ዛጊት ብዘካየዶ ዘይሕለል ጻዕሪ ልዕሊ 4000 ቀወምቲ ኣግራብ ኣራንሺ፣ መንደሪንን ለሚንን ክህልዎ ከሎ፣ ብተወሳኺ እውን ከም ኮሚደረን ጉዕ በርበረን ዝኣመሰሉ ኣሕምልትን ነተን ከራብሐን ጀሚሩ ዘሎ ዘመናውያን ናይ ጸባ ከብቲ ክኸውን ዝኽእል ሓምላይ መግቢ እንስሳ እናልምዐ ፍረ ጻዕሩ ከሰማቕር ጀሚሩ ዘሎ ዜጋ እዩ። ሕጂ እዚ 20 ሄክታር እዩ። ምስ ኩሉ እዚ ጎቦ ሲ ኮንዲሽን ኣእትው እዩ። እዚኣ ምስ ወዳእና ናብቲ ኣንሰርሕ ኢለካ ተርዲኣ ኣላ። 20 ሄክታር እዩ። ግን ሕጂ ኣብዘን ዘሪእናየን ዘለና ከብቲ ኣለዋ ከም ዝረኣኻየን። ኣብ ግዜ ክረምቲ ከዓ ኮሚደረ ጉዕ ገልታት ከዓ ኣብዚ ምዘም ሸቃሎ ጣሽም ንገብር ማለት እዩ። መዚ ዝረኣኻዮ ኣራንቺ፣ መንደሪኒ፣ ለሚኒ ሓይሊ ኣነ። ሕርሻዊ ወፍሪ ኪኖቲ ዝህቦ ውፅኢት ኣእምሮን መንፈስን ሰባት ኣብ ምርግጋዕ ዓቢ ተራ ከም ዘለዎ ዝተፈልጠ ሓቂ እዩ። ኣውፋሪ ማሉ ኣብ ኣፍራይ ባይታ ከውርድ እንከሎ ማዕረ ማዕሪኡ ኸኣ ዕድላ ስራሕ የሰስን። እዚ ንሓድሕዱ እናተመላለአ ዝዓቢ ስራሕ ካብ ምድልዳል መሬት ሕርሻ፣ ምትካል ፈልስታት፣ ምኽስኳስን ምጽሃይን፣ ማይ ምሳይን ካብ ባልዓት ምክልኻልን ኣብ ዝህሉ ምክፍፋል ዕዮ ዓቢ ባይታ ስራሕ ዝፈጥር እዩ። ሕጂ እዚኦም ክንሰርሕ ኮልና ሲ ስጋብ 20 ሰራሕተኛ ገለ ንሕዝ ነርና፣ ንፋሲት ዓርቢ ረቡዕ ኣምፂና። ሕጂ ብዛ ሰዓት እዚኣ ግን ከማ ክሕዝ ኣይክእልን። እንታይ መስለካ? ንርእሱ እቲ ናይ ቁጠባ ነገር ኣሎ። ተዲያላ ንሱታት ስለ ዘሎ ቁርቴ ስጋብ ድልድል ነዚ ኸ ነዚ ዘሕለፍኩ ኸ ናብዚአን በይናይ ትክእ ኸ ክዳሎ ስለ ዘለኒ ተዲካላ ምስ ኣዳለኹ ኸ ካብታ ናይ ቀደም ተመክሮ ስለ ዘላ ነዚኣ ከተግብራ ተኣሽሙ ኣለኒ ማለት እዩ። ሕጂ ብዛ ሰዓት እዚኣ ግን በተን ዘለውን ማይ ደስትዩን ንቁስቁስን ሒዘ ዝሰርሕ ኣለኹ ማለት እዩ። ኣብ ኤርትራ ንሕርሻ ዝኸውን ሰፋሕቲ ጎላጉል እናሃለወ፣ ስለምንታይ ኢኻ ነዚ ጎቦታት እዚ ከተልምዕ መሪጽካ ንዝብል ሕቶ ክምልስ ከሎ ኸኣ ኣቶ ዳንኤል፣ መምረጺ ኣሎ፣ ወላ ጎቦ ይኹን ገለ ይኹን እዚ መምረጺ ኣሎ። እዚ ቦታ እዚ እዛ ትሪኣ ኣላ 52 ትበሃል። እዚኣ ኸኣ መስመር ናይ ባቡር ኮንቲሴን ኣብዚኣ እያ። ተዲኣ ኣላ። ሕጂ እዚ ዘለናዮ ግዜ ከምዚ ኢሉ ኣይከይድን እዩ። ተዲካ ኣላ። ባቡራት ምስ ጀመራ እዚ ቦታ እዚ ምስ ለምዐ፣ ተዲካ ኣላ፣ እዚ መደብ ናቱ ኣለዎ። ተዲካ እቲ መደብ መጀመርናዮ ደኣ ምዝራብ ሕሸና እምበር፣ መደብ ናተይስ መጽናዕቲ ኣለኒ። ስቕ ኢለ ኣይኮነን ነዚ ጎቦ እዚ ዘልምዖ ዘለኹ እብለካ። ነለኒ እሞ ጀሚርካዮ? እወ፣ ጀሚረ ኣለኹ፣ ተረዲካ ኣላ። ደሓር ከኣ ኣብቲ ዝብጻሕ ምስ በጻሕኩ፣ ሽዑ ኣስፊሐ ክገልጸልካ እየ። ክገብር እየ ኢልካ እንተ ተበጊስካ ዘይከኣል ነገር የለን ዝብል ንጹር እምንቶ ዘለዎ ኣቶ ዳንኤል ሓጎስ፣ ነዚ ንመጓሰ ኣጣል እምበር ንሕርሻ ኣይከውንን እዩ እናተባህለ ዝሕጨጨሉ ዝነበረ ገያጽ ጎቦ ንምድልዳል ጉልበቱን ርእሰማሉን ከፍስስ ከሎ፣ ሞራላውን ነገራውን ምኽርን ሓበሬታን ናይ ክኢላታት ሚኒስትሪ ሕርሻ፣ ሚኒስትሪ ሃብቲ መሬትን ማይን ኣከባብን፣ ባንክ ልምዓት፣ ከምኡውን ምምሕዳር ዞባ ሰሜናዊ ቀይሕ ባሕርን ካልኦት ፈተውትን ግዱሳት ውልቀ ሰባትን ከም ዘይተፈልዮ ብዝርዝር ይገልጽ እሞ፣ ኣቶ ዳንኤል ኣብ ሓደ ረፋድ ወይ እውን ኣብ ዓመት ክልተ ዓመት ዝግበር ውጽኢት ሕርሻ ከም ዘየለ ኣሚኑ፣ ነቲ ትማሊ ጀሚሩ ጽባሕ እውን ዝቕጽል ዕማም ስራሕ ኣራቢሑ ብምዕያይን ብምጉያይን ኣብ ፍረ ንኸብጽሖን ፍረ ጻዕሩ ክሓፍስን ናይ ወትሩ ተስፍኡ ሰኒቑ ይጓዓዝ ከም ዘሎ እዩ ገሊጹልና። ኣብ ድኸድካዮ ከድካ ስብለካሲ ብናይ ሕርሻ ድመጻኻዮ መንገዲ እዚ ብጽቡቕ መንፈስ እዮም እናደቕቦና። ሕጂ ኸኣ ሓንቲ ሽግር ኣላትና፣ እዛ ናይ ባስካን እዘን ናይ ቱቦታትን ከኣ ኩሎም ከኣ ሕጂ ክተሓባበሩኒ ትስፉው እየ እብለካ።